سلام تعني هبلي كميت أنحو زخبركم تخطاتتي هذا ميديا هذا زخون يكون تعنتو نتابو مخان ومناتن تكوساتن حابريتاتات كربالكم زي تدالو هذا ميديا كتكتاتلو إن عدمكو إن أرولكم مدلوات بتكوسو نخباتكم نيشانلنا سبسكرايب بمقبار نايدو الملكت كتنخون لايكن شيرن بمقبار دما مدلواتنا نابكالوت نخبات وكتقابرو نلابو نلومي روبو 14 تحساس كل التشان إسران كلتن نابي زادلنا يوم زيناتات كبلكم فلما كان دقندنا توتات كأربالكم ሚኒስተር ጉዳያት ወጻኢ አሜሪካ አንቶኒዮ ብሊንከንን አብይ አሕመድን አበ ጉዳይ ሙጻእ ሰራዊት ኤርትራ ካብ መሬት ትግራይ አመልኪቶም አበ አሜሪካ ዘተሳሊጦም ትካል ፌስቡክ አበ ኢትዮጵያ ጎንፂ ዘጓሃሩ መልእክትታት ብምምሕልላፍ ናይ 2 ቢልዮን ዶላር ካሕሳ ክህብ ክስ ይቀሪቡሉ ህንጸት ዓብይ ግድብ ህዳሴ ኢትዮጵያ ንሰላምን ጸጥታን ቀርን አፍሪካ ሓደጋ እዩ ተባሂሉ ዝብሉን ካልኦት ዜናታትን ኣለውና ክሳብ መወዳእታ ምድላዋትና ክትከታተሉና ይዕድም ሕዚ ናብ ዝርዝሮም ከስግራኩም አብይ አሕመድ አበ አሜሪካ ምስ ሚኒስተር ጉዳያት ወጻኢ አሜሪካ አንቶኒዮ ብሊንከን አበ ጉዳይ ሙጻእ ሰራዊት ኤርትራ አመልኪቶም ተዘራሪቡ አሜሪካ ንመርሕቲ አፍሪካ ዓዲማ አበ ጉዳይ ርክብ አሜሪካን አፍሪካን አበ ተሳልጦ አኼባ ካብ ዘይተዓደሙ በአጻብዕቲ ዝቁጸሩ መርሕቲ አፍሪካ አብይ አሕመድ ሓደ መንባሩ ይዝከር አበ መወዳእታ ግን ምሸት ንምሸቱ ጸልማት ተጎልቢቡ አብይ አሕመድ አሜሪካ ከም ዝኣተወ ይፍለጥ ብመሰረት እዚ ድማ ክልተ ሕዳር አበ ደቡብ አፍሪካ ዝተፈረመ ውዕለ ስምምዕነት ሰላምን አተገባብሩን ሰራዊት ሻዕብያ ቀልጢፉ መሬት ትግራይ ለቂቁ ክወፅእን ኣብዝብሉ ጉዳያት ምስ ሚኒስተር ጉዳያት ወጻኢ አሜሪካ አንቶኒዮ ብሊንከን ምዝርራቦም እውን ተፈሊጡሎ አበ ዘትኦም እውን ኩሎም ነጥብታት ውዕለ ስምምዕነት ሰላም ቀልጢፎም ክትግበሩ ዝተሰማምዑ ኮይኖም ብኹናት ናብ ዝተሃሰያ ከባቢታት ተሓለቕቲ ሰብኣዊ መሰላት ብምእታው ዝግባእ ጽንዓትን ሓገዝን ከካይዱ እውን ተመያይጦም እዮም አበ ሚይጦም ብሊንከን ብርሕቀት ጥራሕ ዝነበረ ርክብና ሕዚ በአካል ተራኺብና ኣብ ዝተፈላለዩ ዛዕባታት ንምዝርራብ ምብቃዕና ሕጉስ እየ ክብሉ ንአብይ አሕመድ ዝገለጹ ኮይኖም አብይ አሕመድ ብወገኑ ምስ ሕወሓት ንክልተ ዓመት ዘካየድናዮ ኩናት መወዳእትኡ ብሰላም ዕልባት ክረክብ አሜሪካ ዝነበራ ልዑል ግደ ብሽም ህዝቢ ኢትዮጵያ የመስግን ክብል ንብሊንከን አመስጊንዎም አሜሪካ ንዕውትነት ስምምዕነት ሰላም መንግስቲ ኢትዮጵያ መንግስቲ ትግራይን ሕብረት አፍሪካን ንዘካይድዎ ጻዕሪ ክሳብ መወዳእታ ክድግፍ እየ ምባላውን ይዝከር በወረርቲ ሓይልታት ኣብ ልዕሊ ህዝቢ ትግራይ ዝተፈጸመ ጥሕሰታት ሰብኣዊ መሰል ናብ ኮሚሽን ሰብኣዊ መሰል አፍሪካ ክሲ ከም ዝቐረበ ተገሊጹ እዞም ኣብ ልዕሊ መንግስቲ ኢትዮጵያ ክስታት ተቕሪቦም ዘለዉ ትካላት ዓለም ለኻዊ ናይ ሕጊ ተበግሶ ሌጋል አክሽን ወርልድ ዋይድ ሕብረት ሰብ ሞያ ሕጊ ፓን አፍሪካን ዴብ ቮይዝን ፕሊምተን ዝተባሃሉ ትካላት ከም ዝኾኑ ተሓቢሩ እቶም ትካላት አበ ዘውፅዎ ጋዜጣዊ መግለጺ ኮሚሽን አፍሪካ ነቲ አበ ቻርተር ሰብኣውነትን ህዝባውን መሰላት አፍሪካ ቻርተር አፍሪካ ዘሎ መሰላት ናይ ምትብባዕን ኣብ አፍሪካ ሓለዋ ናይ ምግባርን ሓላፍነት ኣለዎ ስለዚ ኣብ ትግራይ ከቢድ ምጥሓስ ሰብኣዊ መሰላት ከም ዝተፈጸመ ዝገልጹ ክስታት ኣለዉ ነዚ አበ ግምት ብምእታው ክሪኦ ይግባእ ክብሉ ገሊጾም ኣብቲ ዝወፀ መግለጺ ኣብ ልዕሊ ሰላማውያን ሰባት ተጋሩ ዝተፈጸመ ሰፊሕ ምግሃዝ ሰብኣዊ መሰላት በዝርዝር ዝቐረበ ኮይኑ ካብኣቶም ድማ ኣብ ልዕሊ ሰላማውያን ሰባት ዘነጻጸረ ወታደራዊ መጥቃዕቲ ነፈርትን ተተኮስትን ጅምላዊ ቅትለት ጾታዊ መጥቃዕትን ዓመፅን 2 ዓመት ዘቁፀረ ክባን ዕፅዋን ሲቪላዊ መሰረተ ልምዓት ምዕናውን ዝብሉን ካልኦትን ዘካተተ ክሲ ቀሪቡሎ መንግስቲ ኢትዮጵያ ነቲ ዝቐረበ ቅሬታ መልሲ ንምሃብ 60 መዓልታት ኣለዎ ዝበለት መግለጺ እቶም ቅሬታ ኣቕረብቲ ጉዳዮም ኣብ ቅድሚ ኮሚሽን አፍሪካ ብቃል ከስምዑ ሓቲቶም ከም ዘለዉ እውን ተሓቢሩ አበ ልዕሊ ህዝቢ ትግራይ ዝተፈጸመ ገበን ኩናት ኮሚሽን ክኢላታት ውድብ ሕቡራት መንግስታት አሜሪካ ኣውሮፓ ከምኡ እውን ብዙሓት ማሕበራት ሰብኣዊ መሰላት ገበን ኩናት ገበን አንጻር ዘርኢ ደቂ ሰባት ከምኡ እውን ምጽናት ዘርኢ ከም ዝተፈጸመ ኣጸቢቆም ይፈልጡ እዮም ይብል እቲ ጸብጻብ ትካል ፌስቡክ አበ ኢትዮጵያ ጎንፂ ዘጓሃሩ መልእክትታት አመሓላሊፍካ ብዝብል ናይ 2 ቢልዮን ዶላር ካሕሳ ክህብ ክሲ ቀሪቡሉ መጸዊዒ ሽሙ ናብ ሜታ ዝቀየረ ገዚፍ ትካል ማሕበራዊ ሚድያ ፌስቡክ ኩናት ሰሜን ኢትዮጵያ ብዝምልከት
ጽልኢ ዝነዝሑን ጎንፂ ዘባእሱን መልእኽታት ኣብ ገጽ ፌስቡክ ተቂዑ እዩ ብዝብል እዩ ተኸሲሱ ዘሎ ንፌስቡክ ካብ ዝኸሰስዎ ሓደ ድማ አብርሃም ማዕረግ እዩ ኣብ ዩኒቨርሲቲ ባህር ዳር ዘምህር ዝነበረ ወላዲኡ ፕሮፌሰር ማዕረግ ኣማረ ብሰንኪ ኣብ ፌስቡክ ዝተጠቅዐ ናይ ጽልኢ ጽሑፍ ኣቦኡ ኣብ ኣፍ ደገ ገዝኡ ብዕጡቃት ብጥይት ከም ዝተቀተለ የረድእ ፕሮፌሰር ማዕረግ ካብ ዘምህረሉ ዝነበረ ዩኒቨርሲቲ ባህር ዳር ወፂኡ ናብ ገዝኡ እናተጓዓዘ እንተሎ ብሞተር ዝመጡ ዕጡቃት ተኩሶም ከም ዝቀተልዎን ቅድሚኡ ግን ኣብ ፌስቡክ ብዛዕባ ፕሮፌሰር ማዕረግ ጽልኢ ዝፈጥሩን ሽም ዘጥፉን ጽሑፋት ተጠቂዖም ክዝዋወሩ ውዒሎም እዮም እዚ ተዘይኸውን ነይሩ ኣቦይ ምተቀተለን ነይሩ ክብል እዩ አብርሃም ንትካል ፌስቡክ ከሲሱ ዘሎ እቲ ክሲ ኣብ ቤት ፍርዲ ኬንያ ዝተመስረተ ኮይኑ ነቲ ጉዳይ ድማ ኣብ ኬንያ ዝርከብ ፎከስ ግሎብ ዝተባሃለ ትካል ተሓላቂ መሰላት ደገፍ ይገብር ከም ዘሎ ቢቢሲ ጸብጺቡ ትካል ፌስቡክ ንአብርሃምን ካልኦት ግዳያትን ዝኾኑ 2 ቢልዮን ዶላር ካሕሳ ክኸፍልን ከም እውን ጽልእን ጎንጽን ዘላዓዕሉ መልእኽትታት ክጥቁዑ ከለው ቀልጢፉ ከጥፍን ጥቡቅ ክትትል ክገብርን እዩ ተሓቲቱ ዘሎ ትካል ፌስቡክ ብወገኑ ኣብ ኢትዮጵያ ጽልእ ዝነዝሑ ጽሑፋትን ስእልታትን ከይጥቅዑ ንምግባር ዓብይ በጀት ብምስላዕ ነዚ ዝቆጻጸሩ ቋንቋታት ኣምሓርኛ፣ ዓፋር፣ ኦሮምኛ፣ ሶማሊኛን ትግርኛን ሓዊሱ ካልኦት ቋንቋታትን ክእለት ዘለዎም ሰብ ሞያ ብምቁጻር ጥቡቅ ቁጥጥር ንምግባር ክሰርሕ እየ ክብል ንቢቢሲ ሓቢሩ በተመሳሳሊ ዜና ትካል ማሕበራዊ ሚድያ ቲክቶክ እውን ኣብ ኢትዮጵያ ዘሎ ጎንፂ ከም ነዳዲ ኮይኑ የቀጻጽል ከም ዘሎ ጋዜጣ ሪፖርተር ጸብጺቡ ኣብ ኢትዮጵያ ልዕሊ 1 ሚልዮን ንጡፋት ተጠቀምቲ ዘለዎ ቲክቶክ ዓመጽ ዘላዓዕሉ ቪድዮታት ምርኣይ ልሙድ ኮይኑ ከም ዘሎን እዚ ድማ ጠንቂ ጎንፂ ይኸውን ከም ዘሎ ተገሊጹ ህንጸት ዓብይ ግድብ ህዳሴ ኢትዮጵያ ንሰላምን ጸጥታን ቀርኒ ኣፍሪካ ሓደጋ እዩ ተባሂሉ ነበር ተሓጋጋዚ ጸሓፊ ጉዳያት ወጻኢ ኣሜሪካ ቲቦር ናጊ ብዛዕባ ዓብይ ግድብ ህዳሴ ኢትዮጵያ መልኪቱ ኣብ ግብጺ መደብሩ ዝገበረ ጋዜጣ አልማስሪ አልዮም ኣብ ዝሃቦ መግለጺ እቲ ግድብ ሓደ ካብቶም ንጸጥታን ሰላምን ቀርኒ ኣፍሪካን መላ ኣፍሪካን ኣብ ሓደጋ ዘእቱ ኣገዳሲ ጉዳይ ምዃኑ ኣመልኪቱ ናጊ ኣብ መግለጺኡ ኣብ ግዜ ምምሕዳር ትራምፕ ኣብ መንጎ ግብጺ ኢትዮጵያን ሱዳንን ብዛዕባ ዓብይ ግድብ ህዳሴ ኢትዮጵያ ክሸማገሉ እንተተፈተነውን ብወገን ኢትዮጵያ ብዙሕ መልሲ ከም ዘይተረኸበን ብውልቀይ ድማ እቲ ጉዳይ ዝተሓላለኸ ከም ዝኾነ ተዓዚበ እየ ክብል ሓቢሩ ኣብ ኣሜሪካ ዋሽንግተን ዲሲ ዝካየድ ዘሎ ዋዕላ ኣፍሪካ ኣሜሪካ ፖለቲካዊ መራሕቲ ግብጽን ኢትዮጵያን ብሓባር ዘተ ብምክያድ ኣብ መንጎ ካይሮን አዲስ አበባን ዘሎ ሃዋህው ንምህዳእ ጽቡቕ ኣጋጣሚ ምዃኑ ይገልጽ ናጊ ከም ዝበሎ እንተኾይኑ ኣብ መንጎ ክልቲኦም ወገናት ናይ መወዳእታ ስምምዕነት ብፖለቲካዊ ድርድር ዘይኮነስ ብቴክኒካዊ ድርድር ከም ዝውሰን ርእይቱ ሂቡ ኣብ ዝሓለፈ ወርሒ ሕዳር ግብጺ ኣብ ዘዳለወቶ ዓለም ለኻዊ ዋዕላ ለውጢ ኩነታት ኣየር ፕሬዝደንት ባይደን ንመዘንኦም አልሲሲ ረኺቦም ኣብ ዘዘራረብሉ እዋን ኣሜሪካ ንመሰል ማይ ግብጺ እትገብሮ ደገፍ ከም እተጠናኽር ቃል ኣትዮም ምንባሮም እቲ ጸብጻበ ዘኻኺሩ በተመሳሳሊ ኣብ ዝሓለፈ ወርሒ ሓምለ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪካ ማይክ ሃመር ምስ ሰበስልጣን ግብጺ ተራኺቡ ኣብ ጉዳይ ዓብይ ግድብ ህዳሴ ኢትዮጵያ ኣብ ዘተይሉ እዋን ኣሜሪካ ድሌት ማይ ግብጺ ዝድግፍ ዲፕሎማስያዊ ውሳነ ንኽውሰን ከም እትሰርሕ ገሊጹ ምንባሩ እቲ ጋዜጣ ጸብጺቡ ዝኸበርኩም ተኸታተልትና ዕለታዊ ዜናታትና እዚኣቶም ይመስሉ ነይሮም ንምክትታልኩም ክብረት ይሃበልና ሃበ ሚድያ ብሓባር እንዕብዮ ናታትኩም ሚድያ እዩ